كبر علي إبراهيم محمد أمباسادر هاجر إيرترا هاجر قطر حلقة دبلوماسية لومي أبيت صحفة كبر عبد الله بن حماد العتيا منستر من محدار كتمام مبصح جيرو كلتي موجنات نزم دناتات كلتي أنا حوات هاجرات نمحيال أبزك على لمن جدتات تمايتهم كمو نابتني حبار تقدس نزلهم عودتات نزول العدلات حبروا متحقيقاز جمجيمهم أبزز حلف سمون كنيا سخر سماعتنا خبدوا وكفال أفريقيا حدن سمعي بهزب الزينة أوازان كلنا بتح من باري ذكر نسخاب كم دو السودان نيجواندان جزفت وفرطات ككايت أنها بإزراز فلت إيرترا وكوبانيا أنفتنا بزامبيا بمبال أبصلات عندنا ساعات أستات فرق $1 بليون وفري جبر كم زلوا زحبريو كوبانيا أزرات ساعات أكل الزنا بستفلا لها هجرات تدوكين زركبا كوبانيا تزرق وينو كقدم حد عامه جميرو أبزامبيا وعندنا كسلن بناي كسل هفاس رحنا 400 ميجاوات جزف مدبر ساعتين $561 مليون مهنات يركب از بروجكت بتاثير زفلت كوينو دحر 3 عامات كزازم تصويتي جبر كاب كسل زمنج صعات 900 كاب تقلالا توط انو زلو وصيس شفن كوينو 10 ድማ خاتتك صحاو صعات كوسخو اكل توط ان كوبانيا ايو كوبانيا صعات ازرا نز ميجا بروجكت جمرون كلو مس هاجراو كوبانيا حيل الكتريك تهاجر نيسان 5 عامات صنحو علعد صعات دحر مختام ايو از مال تاثير بروجكت دحر مززامو ابزامبيا تزعاوي مدبر ممنጨው صعات بمخان نيسان 5 عامات صعات كشيط ايو نز بروجكت بقند زمرحو زلو ابو انبر كوبانيا ازرااتو تكي ازرا بايرو وانا دايركتور اتو جبر نغوس ازرا بايرو كمونا كاد سرح انجينير ميرون تكي يوم بعقر بهريو هابتي زقبه بسامبيا عين عبيت كوبانيا تتعلمنا خابت سحبن ناي $1 بليون وفرتات كابت انجدن درو قال عامتات حليفلو نابنت امريكا من ورق عندنا استا $3 بليون وفرت كايدالا تشاينا ونامني كلن كالو طره نغراتن بتماسسال وفرت كايدالا ابزنا عندنا غزف وفرتات مبار رئيس كاب 800 زبصح حصرات قرب صعات الله نزح حصرات زمزمزه كوبانيا صعات ازرا دما غزف وفري كايدالو حدا كبير تراين زونن كوبانيا ابز بدرجه اهغورن عالمن كتقاس خال حيلن برخان مبصحو خمر ايز حغوس يلن مو ناي كل وان تسفانا حدا معلتونا بهجرنا ايرترا بتماسسالي ناي $1 بليون وفرخ كايدن امنت كلهم سبرا زيغاتات كخونن زلنا سناي منيوت نقلت كل جزئية بحبرات إمارات عرب إثيوبيا زدقة شبار وجل RSF عودة وسعرات مسجات أمو مبزحتو جزين سودانوين علامات نموقع خمرت إثيوبيا دروني فنو دقاقي مقلتهم دروناتنا معسكرهم كي تملسوا وقعوا ودقوا استوري أزي لمود كوين اللون أزي خمزيلون كلو كاو حيلتات السودان زوات أمقلت أدما عدكاو حيلتاتكم مستهم دقفت حيلتات بمخان أبستفلالي جنبارات وقع بلوت انصفوفن وتادرا وسرحيتات مكيادي قدسل اللو كعسرت 5 سنة جمير سكاولا مقاتصال زخون عواتات زعاتارو خوينهم أو شبار ملشا الداغالون عصباتون كبيد كسارا بصحهم يوم بحفشا زوم سرحيتات نزوم سعود صيتاتا مزجيبهم 324 ناوق مخاين معناو 36 ناوق مخاين ممراخ حد استراتيجيا ودرون مودا كلتا تانكتات معناو 5 ناي وتادرا قرب لوريتات 4 ناي نداد بوتاتات كلتا ناي تكوست مخزنات كمون كلتا ناي نداد مخزنات كدمسسون كلو بتوسخ على الصلا بسبب نوات كبيد كسارا بصحلو زرزر 5 عبيو اب جنبار سمين دارفور حيلتاتنا كباب ابو قمرا بزغبر وصفوف سرحيتا ولعلتا بار ميلشا بسبب نواتن كبيد كسارا بصحهم اللو 39 نوق مكاين كدمسسان كلوا بزحت عسوه دما تقتلوا من قوسيلومن ناير مكل خالنا دما سمين كتما التاوشا حدا ناي صلا استراتيجيا درون وقعوا وريدلو اب جنبار معراب دارفور حيلتاتنا بكتما كل وسن كبابين عبي سرحت بمكياد نصلا ايفا حبيلومو اب تسرحت 10 نوق مكاين كدمسسان كلوا 29 مولعد قزلون مخاين دما تماريخنيان جنبار سمين كوردوفان حيلتاتنا ابز جنبار زناي مصراين دحنت سرحتاتهم بمقصال 210 ناي وق مكاين 4 نداد بوتاتات 5 ناي وتادراو قرب لوريتاتن 2 نداد مخزناتنا عنيوم اللو جنبار معراب دارفور حيلتاتنا 27 ناي وق مكاين عنيوم حيال اوالات تملشا دما دمسيسوم اللو نتي علاما استقبر كبابتات نموحس دما ناي مصراي سرحيتات يقصلالو جنبار بولناي حيلتاتنا دحر زقبر وسان وق كبابتا ساركا من ماقجان حراو طيوم اللو بزد مع 29 ناي وق مكاين 2 تانكتاتن كدمسسان كلوا 7 مكاين تماريخنا بكتما الكورمك دما 2 ناي تكوست مخزنات عانيوم اللو عدكاو حيلتا السودان ملا هاجر كابتي اشبار ملشا الداغالون مشاركتون سكاب تصري كمونا ملا هاجر سلام مرغان سكاب زملس وتادراو سرحيتاتهم نمقصال زلوم صنع قوام كم زرغاغصو اتزوص مغلص يحبر
ጌታቸው ረዳ ገለ ካብቲ ብዛዕባ አብይ አሕመድን ሰራዊት ኢትዮጵያን ዝዛሮ ዝነበረ ናይ ምስትንዓቅ ዘረባታት ንምጥቃስ ዝኣክል አብይ አሕመድ ናይ ፖለቲካ ድንኪ ኢትዮጵያዊ ንቡር ኩነታት ተርከብ ሃገር ነይራ እንትትኸውን ኣብ ሆስፒታል ሕሙማት ኣእምሮ ወይ ናይ ተሃድሶ ማእከላት ኣትዩ ኣጋጢምዎ ንዘሎ ቀውሲ ክፍውስ ዝግባእ ነይሩ። አብይ አሕመድ ኣዲ ወዲ 7 ዓመት ቆልዓ እንከለዉ ሕልማ ክነግስ ከም ዝረኣየቶ ንዝተዛረበቶ ከም ሓቂ ኣሚኑ ብኩራዕ ዝጀሃር ህውታት እዩ። አብይ አሕመድ ብኣጋጣሚ ብስልጣን መፅኦም ዓብይ ዕንወት ናይ ዘውርዱ ዘይብቃዓት ሰባት ትልክዕ ተምሳል እዩ። አብይ አሕመድ ብዘይ ምትላልን ምድንጋርን ሃገር ክመርሕ ዝኽእል ሰብ ኣይኮነን። አብይ አሕመድ ሓንቲ ትምህርቲ የብሉን ከመይ ገይሩ PhD ረኺቡ ብልክዕ ንምፍላጥ ምክንያታዊ ሕቶ ክትሓቶ ድማ ግዜን ዕድልን ኣይህበካን እዩ። አብይ አሕመድ ከም ኣብነት ናይ ሃገራዊ ክድዓታ መምህር መፅሓፍቲ ክቐርብ ዝኽእል እዩ። ክንዲ ዝኾነ ብዛዕባ ላዕላውነት ክዛረብ ሞራላዊ ባይታ የብሉን። አብይ አሕመድ ኣብዚ ሃገር ዝበቆለ መርዛም ፀሃያ እዩ። ጀነራል ብርሃኑ ጁላን ካልኦትን ብቑዕ ሰራዊት ኣይኮኑን ዝመርሑ ዘለው። እተን ዝነበሮም ሒደት ወታደራዊ ፍልጠት እውን ኣጥፊኦምን እዮም። ከም በጊዕ ትእዛዝ ናይ ዝዕውድ መርሓ ምትግባር እዮም ዝርከቡ። እዚ ፀረ ህዝቢ ሰራዊት ብዓይኒ የብለይ ስኒ የብለይ ናይ አብይ አሕመድ አጀንዳ ውግእ ከተግብራ ኣብ ልዕሊ ሰላማዊ ህዝብን መንእስያትን ዘይተኣደነ መቕዘፍቲ ዘውርድ ዘሎ ይኽብል ተዛሪቡ ነይሩ። ሕጂ ድማ ብዛዕባቶም ናይ ቀደም ብፆቱ ክጨርቕ እንከሎ ትግራይ ናፃ ሃገር ክትከውን ዝብሉ ብዙሓት እዮም። ኣነ እውን ምውቕ ክብለኒ እንከሎ ብኣልኮላዊ መስተ ከምኡ ይብል ነይረ ምባሉ ይዝከር። ናይ ቀረባ ፈለጥቱ ከም ዝገልፅዎ ጌታቸው ዳርጋ መዓልታዊ ክበሃል ብዝከኣል ደረጃ ካብ ምሸት እስካብ ወጋሕቲ ኣብ ስኽራን እዩ ዘሕልፎ። በዚ ምክንያት እዩ ድማ ወድካቸው ዝብል ሳጓ ዝጠበቆ። ስለዚ ፖለቲካዊ መርገፂኡ ዕለታዊ ዝላኻዕ እዩ። ሓላፍነት ዝጎደሎ መግለፂታት ናብ ከምዚ ዓይነት ዝኣመሰለ ቦጋሚንዶ ፖለቲካ ብኸመይ መንገዲ ዕቱ ሚዛን ክወሃቦ ይኽእል? እንተቲ ኣብ ዝድሕረዋይ እዋን ኣንጻር ኤርትራ ዝህተፍተፎ ፀልእን ቁጣዕን ዝመልኦ ብዙሕ ኣለውለው መልሲ ክትህበሉ ዝደፍእ ነጥቢ እውን የብሉን። ክንዲ ዝኾነ ኣብቲ ኤርትራን ኢትዮጵያ ንምድኻምን ንምዕናውን ብውድታውያን ሓይልታት ዝተፈጠረት ሃገር እያ ዝበሎ ዘንቀደ ፀለመን ናይ ታሪክ ምጥምዛዝን ጥራይ ነተኩር። እዚ ታሪክ ናይ ምጥምዛዝን ንድሕሪት ናይ ምምላስን ሓቐነ ብልፅግና ናይ ኩናት ኣጀንዳ ርትዓው ንምምሳል ደይመደይሉ ዘንበድብዶ ዘሎ ምዃኑ ምፍላጥ ኣገዳሲ እዩ። የግዳስ ታሪክ ነዚ ሓቅታት ይዘረጋገፅ። ኤርትራ ኣብ 1940ታት እዋን ምዝርዛር ባዕዳዊ መግዛእቲ ዘይጉስ ተመሰላን ናጽነት ተመንዚዓ ጂኦፖለቲካዊ ረብሓታት ሕቡራት መንግስታት ኣሜሪካን ካልኦት ሓይልታትን ንምሕላው ተባሂሉ ብፌደሬሽን ምስ ኢትዮጵያ ከም ተቆረን ተገይሩ። መንግስቲ ኢትዮጵያ ወር ሕዳር 1962 ነቲ ፌደራላዊ ውዕል ብኢደ ወነኑ ኣፍሪሱ ንኤርትራ ክጎብጣን ከሎ ኣህጉራዊ ማሕበረሰብ ተመሳሳሊ ፖለቲካዊ ሕሳባት ቡጭቅ ክብል ኣይተሰምዐን። ኤርትራን ህዝባን ከቢድ ጾር ሃገራዊ ናጽነት ተሰኪሞም ን30 ዓመታት መሪር ቃልሲ ከካይዱን ከቢድ ዋጋ ክኸፍሉን ተገዲዶም እዮም። ኣብቲ እዋን እውን እንተኾነ ዓለም ብዓለማ ጠሊማቶም እያ። ካልእ ሲትረፍ ንሕጋዊ ቃልሲ ህዝቢ ኤርትራ ንሃገራዊ ናጽነት ዝገበረቶ ሞራላዊ ይኹን ንዋታዊ ደገፍ ኣይነበረን። ብኣንጻሩ ግን ብንጉስ ንዑ ብዝዓለወ ወታደራዊ ጉጅለን ትምራሕ ዝነበረት ኢትዮጵያ ካብ ሕቡራት መንግስታት ኣሜሪካ፣ ሕብረት ሶቪየት፣ ሃገራት ኤውሮፓ፣ እስራኤል ከምኡውን ገለ ሃገራት ዓረብ፣ ኤስያ፣ ኩባን ካልኦትን ገዚፍ ወታደራዊ ቁጠባውን ፖለቲካውን ደገፍ ይግበረላ ነይሩ። ድሕሪ ናጽነት ዝቐፀለ ኩነታት እውን ካብቲ ናይ እዋን ቃልሲ ዝፍለ ኣይኮነን። ስርዓት ኢትዮጵያን ዝኣተወ ሕጋዊ ውዕላት ብቐንዲ ድማ ነቲ ኣሜሪካ፣ ሕብረት ኤውሮፓ፣ ሕቡራት ሃገራትን ኣፍሪቃዊ ሕብረትን ከመውሓስቲ ዝኸተሙሉ ናይ መወዳእታን ቀያድን ብይን ኮሚሽን ዶብ ጥሒሱ ሉላዊ ግዛኣት ኤርትራን ልዕሊ 20 ዓመታት ብወራር ክሕዝን ከሎ ዓበይቲ ሓይልታት ብዓብዪ ድማ ኣህጉራዊ ማሕበረሰብ እቲ ዝግባእ ስጉምቲ ዘይምውሳዶም ብዋጋ ፍትሕን ርትዕን ንፀቢብ ረብሓታት ምቋሞም ዘጉልሕ እዩ። ኣብዚ ህልው ስርዓት ኢትዮጵያ ኣጀንዳ ሉላዊ መስኮት ባሕሪ ብምልዓል ነጋሪት ኩናት ዝድስቐሉ ዘሎ ህሞት እውን እንተኾነ ንኢትዮጵያ ዝግበር ጽዑቕ ክንክን ቀፂል እዩ። $3 ቢልዮን ዝግመት ደገፍ ኣህጉራዊ ማዕከን ገንዘብ ኣብ መስመር ኣሎ። ሕብረት ኤውሮፓውን ባጀታዊ ደገፍ ዘጠቃልል ሓገዝ ንምግባር ቃልኣት ኢሎ ጎኒ ጎኒ እውን ሃገራት ኤውሮፓ፣ ኤስያ፣ ማእከላይ ምብራቕን ካልኦትን ንኢትዮጵያ ዝገብረኦ በይናዊ ክልቲያዊ ደገፍ ቀጻሊ እዩ። ኩሉ ግዜ እዚ ነተቐዲሙ ዝተጠቐሰ ፍሉጥ ሓቂ ጽዑቕ ክንክን ንኢትዮጵያ ዘንጽር እዩ። ገለ ጸብጻባት ከም ዘነጽርዎ ኢትዮጵያ ኣብ ዝሓለፈ 30 ዓመታት ብድምር $114 ቢልዮን ደገፍ ካብ ዝተፈላለዩ ወገናት ረኺባ እያ። እዚ ገዚፍ ሓገዝ ድማ መሻደን እምበር ከምቲ ዝበሃል ንኢትዮጵያ ንምድኻምን ንምዕናውን ካብ ዝግበር ተንኮል ንምድሓን ዝምጦ ከም ዘይኮነ ርእሰ ግሉጽ እዩ። ብሓጺሩ ጌታቸው ረዳ ዝገብሮ ትንታነ ብዙሕ ሚዛን ዝውሃቦ ኣይኮነን። ኣብ ኢትዮጵያ ስልጣን ሒዙ ዘሎ ሰልፊ ብልጽግና ንመላዓዓሊ መረሳሰን ክጥቀመሉ ምፍታኑ ድማ መርኣያ ዘለዎ ኩነት ቅብፀተ ተስፋ ጥራይ እዩ። ሜጀር አልማዝ ኃይለ ተሰዊያ አባል ክፍሊ ኢሚግሬሽን ዜግነትን ገዲም ተገዳሊት ሜጀር አልማዝ ኃይለ በኽልተ ሰነ መበል 70 ዓመት ዕድሜ ኣብ ከተማ ለንደን ዓባይ ብሪጣንያ ብሕማም ተሰዊያ ኣብ ወርሒ ነሓሰ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈት ተገዳሊት አልማዝ ኣብ እዋን ሓርነታዊ ቃልሲ ቤት ጽሕፈት መሪሕነት ፖለቲካዊ ቤት ጽሕፈትን ክፍሊ ፖለቲካዊ ምንቕሓን ኣብ ዕቃዊ ምስጢራዊ ሰነዳት ውድብ ኦርኒክ ተጋደልትን መዝገብ ስዋኣትን ድሕሪ ናጽነት ድማ ሚኒስትር ዜናን ክፍሊ ኢሚግሬሽንን ዜግነትን ኣብ መዳይ ሰነዳ ዓብዪ ውፍይን ነታውና በርክቶ ዝገበረት ሓርበኛ እያ። ስነ ስርዓት ቀብራ ድማ ብ25 ሰነ ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ክፍሊ ኢሚግሬሽንን ዜግነትን ብመስዋእቲ ገዲም ተገዳሊት አልማዝ ኃይለ ዝተሰምዖ መሪር ሓዘና ገለጸ። ንስድራ ቤታ መቃልስታን መሳርሕታን ጽንዓት ይሃብኩም ይብል።
ኣብዚ ሓለፈ ቅንያት ባይቶ ሰው መሰላት ውዱ ሕብራት ሃገራት ካልእ ዝተፈላለዩ ኣካላት ኣብ ልዕሊ ሃገርና ኤርትራን ብፍላይ ካብ ልዕሊ ሳዋ ምስ ሃገራዊ ኣገልግሎት ተተሓሒዙ ሳዋ ደው ክብላሉ ዝብል ጎስጓሳት ይካየድ ነይሩ። ሚኒስተር ዜና የማነ ገብረ መስቀል እውን መልሲ ሂቦምሉ ነይሮም። ሳዋ ኩላትና ከም ንፈልጣ እምኒ ኩርናዕ ሃገርና እያ። ሳዋ ሰፈር ስኒትን ሓድነትን እያ። ሳዋ ሰፈር ትምህርትን ጽንዓትን እያ። ሳዋን ጸላእትና ዘባህረረት እያ። ስለዚኦም ጸላእትናን ሳዋ ኩሉ ግዜ ክትቀጽል ዘይደልይዋ። ሳዋ ግን እምኒ ኩርናዕና ስለዝኾነት ናዕና ንኤርትራውያን ብፍላይ ካብ ንመንእሰይ ኤርትራዊ ሓደ ቅርዓት ኣኻኺባ ስኒትን ሓድነትን ትምህርቲ ስለዝሃበት ቀጸል ነሳዋ ምልክት ሕቶ ይኣቱን እዩ። እቶም ታሪካውያን ጸላእትና ኣብ ልዕሊ ሳዋ ፕሮፓጋንዳ ዘካይዱ መንእሰይ ሳዋ ኩሉ ግዜ መልሲ ኣለዎም። እዚ ከምዚ ኢሉ እንከሎ ፕሬዚደንት ትራምፕ ኣብ ቀይሕ ባሕሪ ዘለዎ ፖሊሲ ስግኣታት ብምእላይ ጸጥታዊ ኩነታት ንግዳዊ መስመር ናይ ዝባሕር ምክልኻል ዝብል ከም ዝኾነ ካብ ዋይት ሃውስ ዝወፅእ ሓበሬታ ረዲዩ። እቲ ፖሊሲ ትራምፕ ኣብ ቀይሕ ባሕሪ ኣመልኪቱ ዝተዘርግሐ ሓበሬታ ምምሕዳር ትራምፕ ረብሓ ኣሜሪካ ኣብ ቀይሕ ባሕሪ ንምርግጋፅን ንምሕላውን ሰፊሕ ወታደራዊ ምንቅስቓስ ክህልዎ ከምኡውን ድሕነት ንግዳዊ መራኽቢ ኣሜሪካ ንምሕላው ኣብ ልዕሊ ተጻባእቲ ዝብሎም ሓይልታት መጥቃዕቲ ክውሰድ ምዃኑ ኣገንዚቡ። ንዓቕሊ ጽበት ሰልፊ ብልጽግና ዘቃልዐ ህውተታ ጋዜጣ ሓዳሲ ኤርትራ ቀብፀተ ተስፋ ሰልፊ ብልጽግና ናብ ዝለዓለ ደረጃ ወሪዱ ከም ዘሎና ጎልሒ መጽ ኣሎ ክትብል ጋዜጣዊ መግለፂ ኣውፅያ። ጋዜጣ ሓዳሲ ኤርትራ ኣብቲ ዘውፃቶ መግለፂ ብልጽግና ዓቕሊ ጽበቱ ኣብ ዝቃልዐሉ ናይ መወዳእታ ነጥቢ ዝበፅሐ ይመስል ድሕሪ ምባል ብመንገዲ እቲ ህውተታ እንተለኣኸ ጌታቸው ረዳ ዘጋውሖ ኣዝዩ ኣሰልካይ ናይ ሓሰት ጠቐነታት ኣብ ልዕሊ ኤርትራ ድማ ንእሽቶ መርኣያ ጥራይ ክትብል ገሊፃ። እታ ጋዜጣ ወሲኻ ጌታቸው ረዳ ካብቲ ዘይርጉእ ኩነታ ኣእምሮን ዝጋልበቶ ፖለቲካዊ መርገፂ ታቱን ዝብገስ ኣብ ዝኾነ ጉዳይ እውን ዝበሎ ንሕድሕዱ ዝጋጮ መግለፂ ዘቕርብ ሰብ እዩ ድሕሪ ምባል ኣብ ዝቐረበ እዋን መስተጋድዶ መወዳእታ ዘይብሉ ኮምራ ፀርፍታት ዝዘንበሉ ዝነበረ ፌደራል መንግስትን ቀዳማይ ሚኒስተሩን በለፃዊ ኺዳን ድሕሪ ምፍጣሩ ተሰልቢጡ ነቲ 10ታት ዓመታት ሒዝዎ ዝነበረ ፖለቲካዊ እምነት ብዘይሕንከት ከናሽ ይስማዕ ኣሎ ብምባል መብርሂ ሂባ። እዚ ከምዚ ኢሉ እንከሎ ፋኖ ሎሚ ኣብ ዘውፅኦ ሓበሬታ መበል 54 ክፍለ ሰራዊት ብልጽግና ኣብ ምብራቅ ጎጃም ሙሉ ብሙሉእ ከም ዝተደምሰሰ ሓቢሩ ኣሎ። እዚ 54 ክፍለ ሰራዊት ኣብ ዝነበረ ካምፕታት ብለይቲ ብዝተኻየደ ሰርሒት ከቢድ ዕንወት ከም ዝወረዶን ብዙሕ ናይ ውግእ ኣፅዋር ከም ዝተማረኸን ፋኖ ገሊጹ። እዚ ከምዚ ኢሉ እንከሎ ጀነራል ጻድቃን ገብረትንሳኤ ሎም ዘርጊሕዎ ዘሎ ሓበሬታ ዘራረበ ኮይኑ ይርከብ። ሕወሓት ብዘይ ተጸበየ መንገዲ ብምትኳስ ናብ ከተማ ኣዲስ ኣበባን ማእከል ሃገርን መጥቃዕቲ ንምፍጻም ምድለዋት ይገብር ከም ዘሎ ጻድቃን ገሊጹ። ሰራዊት ትግራይ ካብ መሬት ሱዳን ተበጊሱ ብቤንሻንጉል ጉሙዝ ኣቢሉ ናብ ማእከል ኢትዮጵያ ንምእታው ይዳሎ ኣሎ። እዚ ብመሰረት ጻድቃን ዝሃቦ ሓበሬታ እዩ። እዚ ግን ብ100% ዝተረጋገፀ ኣይኮነን። ኮይኑ ግን ሕወሓት ካልእ ስትራቴጂ ቀይሩ ምዕራብ ትግራይ ንምምላስን መጥቃዕቲ ንምፍጻምን ይዳሎ ከም ዘሎ ይንገር ኣሎ። ሰበስልጣን ሕወሓት ካብ ስልጣኖም ይባረሩ ኣለዉ። እቶም ቀዳሞት ዝተባረሩ ኢሳያስ ታደሰን ተወልደ ገብረአብን እዮም። እዞም ክልተ ሰባት ሎሚ ካብ ስልጣኖም ተኣጊዶምን ተባሪሮምን ይርከቡ። ምስ ስርዓት ብልጽግና ምትእስሳር ኣለኩም ተባሂሎም እዮም ተሰጊጎም። ሓያሎ ሰበስልጣን ትግራይ እውን ኣብ ዝቕፅሉ መዓልታት ተመሳሳሊ ስጉምቲ ክውሰደሎም ምዃኑ ይንገር ኣሎ። ሃገራዊ ማሕበር ዓይነ ስውራን ኤርትራ ቤት ትምህርቲ ዓይነ ስውራን ኣብርሃ ባህታ ን4 ዓመታትን ልዕሊና ምምሃርን ምእላይን ተምሃሮ ልዕሎ ብርክቶን ዝገበሩ ኣተባቢዑ ብ26 ሰነ ኣብ ዝተኻየደ ስነ ስርዓት ርእሰ መምህር ቤት ትምህርቲ ዓይነ ስውራን ኣብርሃ ባህታ መምህር ገብረ ዝጋብሔር ገብረ ኢየሱስ እታ ቤት ትምህርቲ ብውሕዱ ቁፅሪ ጀሚራ ሎሚ ካብ መላ ሃገርን ዝመፁ 130 ዓይነ ስውራን ተምህርን ትናብን ከም ዘላ ብምጥቃስ እቶም ዝተተባብዑ ኣባላት ኣብ ዝመዳይ ዝርኡይ ተራ ዝነበሮም ምዃኖም ኣብርሂቡ። ኣብ መወዳእታ ናይ ክብሪ ዕዱም ሓለቓ ጠቕላሊ ስታፍ ሚኒስትር ምክልኻል ጀነራል ፊሊጶስ ወልዲ ነቶም ኣብነታውያን መምህራንን ኣለይትን ወረቐት ምስክርን ገንዘባዊ ሽልማትን ዓዲሉ። እዚ ከምዚ ኢሉ እንከሎ ቤት ትምህርቲ ቴክኒክ ደቂ ኣምሓራ ብቴክኒክ መካይን ኤሌክትሪክሲቲ ህንፃ ጀነራል ሜካኒክ ምስራሕ ዕንጨይትን ኤሌክትሮኒክስን ከምኡውን ብጠቕላላ ሞያዊ ክእለታት ኩለ መድያዊ ስልጠና ዝዛዘሙ 144 ተምሃሮ ብዓወታ መሪቑ። እዚ ከምዚ ኢሉ እንከሎ ኣብ ገማግም ባሕርና ኤርትራ ብመሰረት ብሳትላይት ተራእዩ ዝወፅአ ሓበሬታ ሎሚ ክልተ ዓበይቲ መራኸቢ ኣብ ወደባዊት ከተማ ባፅዕ ክራገፋ ከም ዝተረኣያ ይሕበር ኣሎ። ኣብ ዝሓለፈ ቅንያት እውን መራኸቢ ኣትየን ከም ዝነበራ ዝፍለጥ ኮይኑ ወደብ ባፅዕ ብፅቡቅ ይሰርሕ ይህነፅ ከም ዘሎ ዘመላኽት እዩ። ኣባል እዚ ህዝባዊ ሰራዊት ኤርትራ ዞባ ማእከል ገዲም ተገዳላይ ሌተናል ኮሎኔል ጎይትኦም ተኻበኺት ብ29 ሰነ ኣብ መበል 74 ዓመት ዕድሚኡ ብሕማም ተሰዊኡ። ኣብ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተገዳላይ ጎይትኦም ኣብ እዋን ሓርነታዊ ቃልሲ ኣብ ተዋጋእ ሰራዊት ካብ ተራ ተዋጋእ እስካብ ስታፍ ምልክት ክፍለ ሰራዊት ድሕሪ ናጽነት ድማ ኣብ ሓይሊ ባሕሪ ስታፍ ምምሕዳር ሚኒስተር ምክልኻል ኩባንያ ኤሪተል ካብ ወርሒ ጥሪ 2022 እስካብ ዕለተ መስዋእቱ ድማ ኣብ እዚ ህዝባዊ ሰራዊት ኤርትራ ዞባ ማእከል ክፍለ ሰራዊት 24 ብዝተፈላለዩ
ዝተፈላለዩ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ሓርበኛ ሌተናል ኮሎኔል ጎይትኦም በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሪ ድማ ትማሊ 30 ሰነ ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ። እዚ ህዝባዊ ሰራዊት ብመስዋእቲ ሌተናል ኮሎኔል ጎይትኦም ዝተሰምዖ መሪር ሓዘንና ገለጸ። ንስድራ ቤቱ መቓልስቱን መሳርሕቱን ጽንዓት ይምነ። እዚ ከምዚ ኢሉ እንከሎ ባንኪ ኤርትራዊ ግለሰባትን ትካላትን ዘሎ ዓቐን ዘይብሉ ባጤራ ናቕፋ መልኪቱ ሕጋዊ መተሓሳሰብ ኣውፅኡ። ነብሰ ወከፍ ዜጋ ኹን ትካል ሃገራዊ ባጤራ ናቕፋ ናይ ምጥቃም መሰል ጥራይ ከም ዘለዎ ፍሉጥ እዩ። መሰል ጥራሕ ዘይኮነ ግን ግቡኣት ምፍጻሙ እውን ናይ ግድን እዩ። ሃገራዊ ባጤራ ካብ ባንክታት ወፃኢ ኢሉ ውልቀ ሰባትን ትካላትን ዓቐን ብዘይብሉ ንዘይተወሰነ ግዜ ክትሓዝ ሕጋዊ ኣይኮነን። በዚ መሰረት ካብ ባንክታት ወፃኢ ተታሒዙ ዘሎ ባጤራ ናቕፋ እስካብ ዕለት 31 ሓምለ ኣብ ዘሎ ግዜ ኣብ ባንክታት ኣብ ዝርከብ ሕሳባቶም ክእትውዎ ሕሳብ ተዘይብሎም ድማ حساب كفيتهم أتاو خجبر ونحبر بمبال أزمزي جبر جن حجاو سجمت خوصل مخان نفلت كبل أو زوج قامت حساسة بيحبيرو